أفت زمن اللواخ زبالة ملقعة معروقات النجستات حنتي أنيرا كنت بليحن فلاتن لوهان يتواهلو زئمنلو ناي دنمارك نقوس ناخد مرعى تراي بتعملو 1 كيلومترات تقعز دحرمت كمي نوح ناي معالتات قعزو كم تتسفاز قورتو أفت زراخو لبوتات تتصح ناي متسأسو آيا كمي مغون نحسبت تهانتيان تجانيقان كاوغار توردمو كسنا والد كتقرم كلا اتتصبيان ورا نقوس أو خمزيلو ترئي قبلن ندحر أزي متيو انت عينت نقوس إلان حسوتن كلاقن كاو دحرقوم رؤسو قلقلو كم قول عنا زللي قربا الزبيع له هيوت كارولين كونه كالي سبب فتيمو زي حسو اينيرو نايلو ما عند فيلمنا تارا فيلم زي كونس افتاناي قدم دنمارك استفتره حقኛ تاريخيو بز تاريخ زي بتعم تدنيقكم نبوزحات كم تكافلو وي طراطرن كسب مودعتا سناي صنيعيت كارولين نزو نقوسي استوهالة سود تطويلة خطموتون كلا نقوسي لا فتسي مغطر تريك عالتن كلتي أم كسيلو منازا قارن تسكالو زيروان من جمار كحادي أم زدافرين ورن اتو نقوس بقولنا عينو بزي مكوراس انت تمتاون بحفرة تمالي أزنا ورت نقستي ناموش كوت قصات قوي اتا قارنو ويحتو قعيزا أو كتماغتو تسحن كلا اتوم نارتي دخات من حماق قداون تتخدينوم حماق من نوروز نور سوات مغانم تستوعلمو بتحم تحزن انت عينت نقوس تزغونيو هزون هاقرون أكم زغونتاتنا نورت سوق زولي لادمان نفسات حاتت أما ترشاون نفت عاويي معروق بيت بنقستي آتيو أفت بدخناتن رسحاتن زمال أختمات أنيحا نبيت منقست مئتاي ناكالي عالم كم مخادي نيرو اتا خد كفاتن كلا اتو نقوس وريدو نكارولين يتقبلان أو كندو إناوغيه ناوخلاواتو يخيدو اتو نقوس كم قلعة كافت نافت الناوغيه غطريون كلا ولا من محقوس تيتخون دا أنبر حزنا نغير رأى فشت خيلا نقول ناقر تشاكرو ناتو هزوي صبغ نارا ولا ينبر ولا قم تستطبقو تنكران تريرن سو ايغون لوهن لقاسون يزمسل إلى دما النفسات تنعنا كارولين نوز بيت منقست متيا نمر عمد لاو نخقبر لا سلسة معلتيا تتصبع جن ولا عن تجيزة إذا نقص متيو ناي سلام تقونه ناي قواوراس نسرعة يقورلن كالي يترف أو نمر عوم معلتي لكارولين كم زلا يقصران أو كندو سوغيلو يمجوز ولا عنيرو كارولين قاسة قانا للدحر متصنح اتمعلت نخلت يوم كم زملكت نختستاوسو ومبرا نو قريبا خفتل سناي درارس نسرعة دحر مودو كارولين نزو ماغاش تصبق ناي بيانو موسيقى تجاوتلهم كل سوتو صحيو بتصمو أي سمع نيرو اتنوغوز جن بيانو يفوتن بسترقاقع منفس تطون ختبلو كند من قارون إنا تتصعرفه إنا تراقمن تطون ختبلي نقرا إذا قالت زي فتسيما زي تصبيتو كارلاينون بدنقا تصبت ديلا أقول خيدا خوف زي مال كالي ممارز إينوران تقاطامي ولا بطعم سمعتاوي تيقراد أمبر أعنتا كتنوعهم بزي تخيل نوعات مليئي نيرو جن زخيا أكل اتنقوس دحرت مدلاونا وكفلاي متسق جن ما من ميكرتان خحتاي نورن رجعيلو أو عرات خوف يلومو أو قول نخوف نختفل أزيزو إنكي حاسوتو ناولع لي أي زلل كارولين عقلا وديا سلز نورت تطون خبل نجيرا اتشمعان خطفوون كوبرتان خطونن تحطو اتنقوسون فقادن ياخوون جن ما ازت راي نورن كاوز مرعيو جنا خلت معلتن كي يغطرو أو كد معينا مسكالو توالي دفت بيت منقست مقاي جمر كلمة مرعى نكارولين كل سب اتنقوس لوهن لقاسن بلحن مغانو إذ نقرانيرو سنكزون نسا بلعت تنقستو خينا نغتركب دينيش نمتصنح معلتن ليتنا متصحفتن بنيرا اتتهانت أتصبيا زنورت يوت كم زخون فتي ما يتصبيتن أما ترشاقن بوليتيكا ومرعى حقوس فقراوي هوت كم تسخم زي خيل بدن بقيرات مهيرعا بزحن كيت أنحت كافت نقوس كم زت أنا ستفلت اتو مخنات نسو جيراون نتو نقوس دقي مغطريو خم زي الدلب بمنقار أو كفلات عاد حلفو كم زيلوم ستوصنو رح يحلفو مو كارولين حدا نو اشتيلو التولد اتو نقوس كن اتتسان كاريون مرعي من ما يتقدسن أو كندقو نا أوروبا خيد مخانون دحرس توصنو رح خمز ملسن جنا أفتقو خوينو نجير واي خيد كارولين بزنك زتشكان نقوس زي هيوتا حمام مكران استمل أخوينا أريقا خم تموتي تحسو نيرا جن حدا خو رحوق عدز متسه زي تتصبيتو ودي كل هيوتا نغير لا فتي ما يتتصبيتن يوهان كأوروبا مستنقوس كملسن كلو أما أغلطن بزحات ساعات تطويلا زنورت نقستي أفتا مجمرين ع أزرئيل لا سكند جميريو حيا الفقر زحزو انت تنقوس دو كابا ننوح توارح تفاليو دحر متنح بزحبا من مستقدس يمثلن أو كندقو نسا غريبا نقوسي لاغت قبولن كلا حنتك علي ملسلن نفت أفدقت أميتو نمنتاي هزبي أفدق دويل زي قبلني أنا نقوسا ما يكون كنديلو نتون كالوت مسارحتي قطعم
ህዝቢ ቤት መንግስቲ ብጣዕሚ ሕማቕን ከቢድን ናብራ ከም ዝመርሕሎ ፈጺሙ ይፈልጥን ንኽሓስበሉ እውን ግዜ ይወስድን ኣብ ክንድኡ ኣብ ቀጻሊ ግዜ ኣብቲ ኣፍ ደገ ጠጠው ኢሎም ንኽቕበልዎን ከም ንጉሶም ንኸኽብርዎን ይሓትት ድሕሪዚ ነታ ነዋርሕ ተፈርያቶ ዝነበረት ልዕልቱ ግልጽ ኢሉ እንኳን ከይጠመታ ብጎና ሸጊሩ ናብ ውሽጢ ቤት መንግስቱ ይኣቲ እቲ ንጉስ ዘይፍትሓውን ጨካንን ኩሉ ግዜ ሕማቕ ጸባይ ዝነበሮን እዩ ነይሩ ብዘይካ ነቲ ናይ ግሊ መማኸሪኡ ዮሃን ንዮሃን ብጣዕሚ ዓብዪ ክብሪ ስለ ዝነበሮ ኣብቶም ንሃገሩ ዝምልከቱ ዓበይቲ ኣኼባታት እንተይተረፈ ንኽኣቱ ይፈቕደሉ ነይሩ እዚ ንጉስ ንዮሃን ክንዲ ዝኣክል ዝፈትየሉ ምኽንያት ኩሉ ሰብ እዚ ከይትገብር እዚ ከይትነኪ ኢሉ ይምኽሮ ስለ ዝነበረ እዩ ዮሃን ግን ንኹሉ ሓሳባቱ ይድግፎን የበረታትዖን ብምንባሩ ፍሉይ ሰብ ገይሩ ይጥምቶ ካሮላይን እዚ ንጉስ ምሸት ደገ እናወፀ ሙሉእ ለይቲ ዳመስተ ይሓድር ከም ዘሎ ምስ ፈለጠት ጠጠው ክተብሎ ትሙክር ግን እቲ መልሱ ብጣዕሚ ደረቕን ሕማቕን እዩ ነይሩ ተዛሪባ ክተድሕኖ ኾነ ክትቅይሮ ከም ዘይትኽእል ስለ ዝፈለጠት እውን ተስፋ ቆሪፃሃሉ ናብ ክፍላ ትምለስ እታ ንግስቲ ብጣዕሚ እናፀለአቶን ቀልጢፋ እናተናደደትን ከስተውዕልን ከሎ ንባዕሉ ችግር ኣለኒ ኢሉ ይሓስበን ኣብ ክንድኡ ካሮላይን ሓሚማ ኮይና እያ ከምዚ ኢላ ንዓይ ትምልሰለ ኢሉ ስለ ዝሓሰበ ዮሃን ሓኪማ ኮይኑ መዓልታዊ 20 ደቂቃ እናኸደ ንክከታተላ ይእዝዞ ዮሃን እቲ ችግር ናይቲ ንጉስ እምበር ናይታ ንግስቲ ከም ዘይኮነን ከምዚ ሓመመትን ዋላ ይፍለጥ ዳኣ እምበር ትእዛዙ ንኽኽበር ጥራይ ሕራይ ይብል እሞ ከምቲ ዝተባህሎ መዓልታዊ ናብታ ንግስቲ ምምልላሱ ይጅመር ካብቲ ናይ መጀመርያ ዝተላለዩሉ መዓልቲ ጀሚሩ ዮሃን ንዛ ንግስቲ ካብ ርእሱ ከውፃ ኣይከኣለን ግን ዮሃን ሓደ ብደንቢ ገይሩ ዝፈልጦ ነገር ኣሎ ካሮላይን ናይ ዴንማርክ ንግስቲ እያ ንሱ ከዓ ሓደ ምንም ዋጋ ዘይብሉ ዓርኪ ንጉስ እዩ ኣብ ብጣዕሚ ዝተፈላለየን ኣዝዩ ዝተረሓሓቐን ክልተ ዓለም እዮም ዝነበሩ ዝተራኸብሉ ምኽንያት እውን ንእሽተይ ሃንደበታዊት ዝተፈጠረት ኣጋጣሚ እያ ስምዒቱ ንውሽጢ ውሒጡ ንነዋሕቲ ግዜታት ድሕሪ ምጽናሕ ግን ሓደ ግዜ ካሮላይን ምንባብ ከም እትፈትን እታ ንሳ ብሉፅ ኢላ ትመርፆ መጽሓፍ ምስ ናቱ ተመሳሳላይ ብምንባሩ ህይወት ኮኔላ ዘጋነየቶም ኮይኑ ይስምዖ ካብቲ ግዜ እሱ እንድሓር እውን እቲ ሓቢዎ ዝነበረ ስምዒት ቀስ እናበለ ሱር ክፈጥር ይጅመር ካብቲ ግዜ እሱ እንድሓር እውን ንኽሕክማ ብዝብል ምኽንያት እናፈጠረ ሒዝዋ ናብ ደገ እናወፀ ምሳኣ ጽቡቕ ፍቕራዊ ግዜ ክሕልፍ ይጅመር ካብ ግዜ ናብ ግዜ እውን ንምርካቦም ብጣዕሚ ቸገርቲ ዝነበሩ እትፈትዮም ዝነበረት መጽሓፍቲ ከም ውህብቶ ሒዝላ ይመጽእ ነይሩ ክራኸቡን ከለዉ እሞ ሓደ ርእስቲ መሪፆም ዘረባ እንትጅምሩ ፀሓይ በሪቓ ትዓርብ ፈጺሞም ድማ ዘቋርጾ ይመስሉን ብሓደ ዘሕልፍዎ ግዜ እናወሰኸን እናበዝሐን ክመጽእ እንከሎ ግን ዮሃን ንካሮላይን ዝነበሮ ስምዒት ንምሕባእ ዝበለፀ ፈታኒ እናኾነ ይኸይድ ካሮላይን እውን ብግዜ ከም እተፍቅሮ ዘላ እናተረድኣ ይመጽእ ምክንያቱ መጽሓፍ ኣብ ትንበበሉ ሰዓት ብዛዕባኡ ጥራሕ እያ ትሓስብ ኣዒንታ እውን ካብኡ ክተልዕል ኣይትኽእልን ግን ድማ ንግስቲ እያ ሰበይቱን ናይ ዴንማርክ ንጉስ ከምዚ ብዝመሰሉ ንእሽተይ ስምዒታት ክንቕነቕን ናይ ንግስቲ ሓላፍነታ ክተባላሽን ፈጺሞ ይግባእን ኩሉ ዝነበረ ዓቕሚ ተጠቒማ ድማ ንዮሃን ዝነበሮ ስምዒት ክትሓውኦ ትሞክር ሓደ ዕለት ግን ካብ ሓያል ዝናብ ንምጽላል ኣብ ትሕቲ ኦም ጠጠው ኢላ እንከላ ሃንደበት ንድሕሪት ትግምጠል እሞ ዮሃን ብዘይምቁራፅ ይጥምታ ከም ዝነበረ ተስተውዕል ኣብታ ሰዓት ንሳ ሙሉእ ንሙሉእ ብዚ ዶክተር እዚ ፍቕሪ ከም ዝሓዛ ርግፀኛ ትኸውን ዮሃን እውን እዚ ዝተረድኡ እዩ ዝመስል ግን ከዓ ነቲ ንጉስ ብዝነበሮ ክብርን ፍርሕን ምንም ክገብር ኣይኽእልን ግን ናይ ሰብ ስምዒት እቲ ናይ መጨረሻ ሓያልን ሚስጥራውን ነገር እዩ ቀስ እናበሉ ድማ ነንሕድሕዶም ክቀራረቡ ይጀምሩ ፍቕሮም ክቆፃፅርዎ ካብ ዝኽእሉ ንላዕሊ እናሓየለን እናጠንከረን ክመጽእ እንከሎ ድማ ዋላ ሓንቲ መዓልቲ ከይተረኣዩ ክሓልፉ ዘይኽእሉ ይኾኑ ሓደ መዓልቲ እውን ይዳለው ዝነበረ ዓብዪ ፕሮግራም እታ ንግስቲ ናብ ዮሃን ትቐርብ እሞ ሓያል ሚስጥራዊ ናይ ፍቕሪ መልእኽቲ ዘለዎም ቃላት ተዛሪባቶ ትኸይድ ኣብ መጨረሻ ኩሉ ፍርሓቱ ብድሕሪት ብምግዳፍ ናብታ ልዕልቲ ቀሲሉ ይቐርብ እሞ ምስኡ ንኽትስዕስዕ ኢዱ ሰዲዱ ይዕድማ ኣብቲ ሳዕስዒት ንሱ ንምንታይ ክረሓሓቁን ክፈላለዩን ከም ዝወሰኑ ጠቕሊሎም እዮም ረሲዖሞ እቲ ብሕውእ ዝነድድ ዝነበረ ሚስጥራዊ ፍቕሮም ናብ ሓያል ባርዕ ዝተቐየረሉ ግዜ እዩ ነይሩ እቲ ሳዕስዒት ድሕሪ መወድኡ ዮሃን ካብቲ መሳዕስዕ ሜዳ እናጎየ ይወፅእ ግን እታ ንግስቲ ስዕዋቶ ክትመጽእ ፈጺሞ ይተጸበየን ኣብታ ሰከንድ ንሳ ኩሉ ሓላፍነታቶምን ምኽንያቶምን ጠንጢኖም እቲ ንጹህ ፍቕሮም ከስተማቐሩ ይመርፁ ግን ኣብታ ሰከንድ ንሳ እቶም ተኸታተልቲ ወታደራት ናብቲ ቦታ ይመጹ እሞ ፈሪሓን ተደናጊፃን ዝነበረት ንግስቲ ሓዲጋቶ ናብ ጎየት ትምለስ ዮሃን ብዝገጠሞ ነገር ብጣዕሚ ተገሪሙ ናብ ክፍሉ ይምለስ እሞ እቲ ንጉስ ኣብ ውሽጢ ኮፍ ኢሉ እናተጸበየ ይጸንሕ ዮሃን ምስታ ንግስቲ ዝነበሮ ርክብ ዝተኸሸፈ መሲልዎ ብጣዕሚ ደንጊጹ ድምፂ ይቆራረጽ ነይሩ እቲ ንጉስ ግን ብዛዕባ ዝመጸሉ ሓደ ንእሽተይ ሓሳብ ንኽመኽሮ ይመጽዩ ሰባት ኣብ እንዳ መስተ ሰኺሮም ክወፁ እንከለዉ ኣብ ሓደጋ ንኸይኣትዩ ብጋሪ ንገዝኦም ዝምልሰሉ ስርዓት ንምጥያሽ እዩ ዮሃን እዚ ዘረባ ዝኽሰምዕ እንከሎ ብጣዕሚ ተሓጒሱ ንኹሉ ቃላቱ ጽቡቓት ምዃኖም እናነገረ ይምልሰሉ በቲ ዝገበርዎ ነገር ተጣዒሶም ድዮም ወይስ ናብ ውንኦም ተመሊሶም ምንም ኣይፍለጥን
ግንቶም ዝቕጽሉ ዝተወሰኑ መዓልታት ዮሃንን እታ ንግስትን ፈጺሞም ኣይተራኸቡን። ድራሮ ዝበልዕሉ ሰዓት ይጠማመትሉ ብዝነበሩ መንገዲ ምእመና ከም ዝተረበሹ ግልጺ ነይሩ። ኣብዚ መጨነቕን ሰላም ዘይብሉ ኩነታትን ንነዋሕቲ መዓልታት ይጸንሑ። ኣብ መጨረሻ ግን ዮሃን ክፍሉ ኮፍ ኢሉ እናተረጋግዐሉ ዝነበረ ሰዓት ሓንቲ ንእሽተይ ደብዳቤ ትመጽኦ። ኣብቲ መልእኽቲ ብሉ ናይል ዝበሃል ሆቴል ኣብ ቁጥሪ 17-2 እትጽበዮ ሰብ ከም ዘላ እዩ ዝነግር ነይሩ። እቲ ሰብ ምን ምዃኑ ዝነግር ሽም ኮነ ፊርማ ይነበሮን። ግን ዮሃን እታ ደብዳቤ ሰዲዳሃሉንያ ንግስቲ ምዃና ይፈልጥ እዩ። ንነዊሕ ግዜ ጋሰጋ እናበለ ድሕሪ ምጽናሕ እታ ደብዳቤ ናብ ሓዊ ይደርብያ እሞ ቀጥቀጥ እናበለ ናብቲ ዝተባሃሉ ቦታ ይኸይድ። ማዕጾ ክፍሊ ከፊቱ ናብ ውሽጢ ከኣት እንከሎ እታ ንግስቲ ከምቲ ዝተጸበዮ ክዳውንታ ቀይራ ነብሳ ተሓጺባ ኣብ ጎኒ እቲ ዓራት ኮፍ ኢላ ትጽንሕ። ንጉስ ዴንማርክ ብሰዓት ብጣዕሚ ተዋሪዱ ነይሩ። ንሱ ጉዳያት ቤት መንግስቱ ብርሕቐት እንትከታተል ሰበይቱ ምስ መማኸሪኡ ጽቡቕ ፍቕራዊ ግዜ ተሕልፍላ። ሕጂ ርክቦም ብርሕቐት ካብ ምጥማት ሓሊፉ ኩሉ ብዝረኸብዎ ዕድል ብሓደ ንኽድቅሱ ይጥቀምሉ። ዮሃን ብዚ ተግባሩ እዚ ጥፍኣት ተሰሚዕዎ ክሕሶ ዝደለየ እዩ ዝመስል። ግን ካብቲ ግዜ እሱ እንድሓር ነቲ ንጉስ ካብቶም ዝለዉ ዝበሃሉ ዝበለፁ መማኸርቱን ጽቡቕ ሓሳባት መፈንጨዩን እዩ ኮይኑ ዘሎ። ዮሃን ሰንኪ ዝተግባሩ እዚ ብብዙሓት ሰባት ተፈታውነትን ክብርን ዋላ የትርፍ ደኣ እምበር እቶም ሚኒስተራት ፈጺሞም ኣይፈተይዎን። ሓደ ግዜ እውን ኣብ ሓደ ዓብዪ ኣኼባ ኩሎም ይተሓዋወሩ እሞ ዮሃን ካብቲ ማእኸል ካውንስል ንኽባረርን ካብቲ ሃገር ንኽስጎግን ሓደ ድምፂ ኮይኖም ይውስኑ። እቶም ኩሉ ግዜ ዝጻልኡን ዝፈኻኸሩ ነበሩ ሚኒስተራት ዮሃን ይባረር ትብል ሓሳብ ክትመጽእ ከላ ሓደ ኮይኖም ኢዶም ሰፍ የብሉ። ኩሎም ሚኒስተራት ሓደ ኮይኖም ንዝድግፍዎ ሓሳብ ፈጺሙ ክቃወም ዘይኽእል ንጉስ እውን ዝፈትዮ መማኸሪኡ እናተዋረረ ምንም ክገብር ኣይከኣለን። ንዮሃን ክወስዱ እቶም ጋርድታት ከኣትዩ ከለዉ ዮሃን ንመጨረሻ ግዜ ናብቲ ንጉስ ግልጽ ይብሉ እሞ ካብ ዝኣትይዎ ጉድ ንኸውፅኦ ብዕንቱ ይልምኖ። ኣብ ሰዓት እዚ ንጉስ ብጣዕሚ ተናዲዱ ነይሩ። ንዮሃን ልዕሊ ሰበይቱ ኣኽቢሩን ኣውሊጹን ዝሪኦ ሰብ ስለ ዝነበረ እውን ነቶም ሚኒስተራት ብዛዕባኡ ምንም ሕማቕ ንኸይዛረቡን ንሱን ከይደለየ ሓንቲ ውሳነ ንኸይውስኑን ይእዝዝ። ኣብታ ሰከንዲ ንሳ ዮሃን ካብቲ ሃገር ንኽባረር ሓሳብ ዘምፁ 2 ሚኒስተራት ኣባሪሩ ንዕኦም ወኪሉ ሚኒስተር ይገብሮ። እዚ ውሳነ እዚ ኣብቲ ቦታ ተቐሪቦም ንዝነበሩ ሚኒስተራት ብጣዕሚ የደንግጾም። ግን ድማ ንኽቃወሞ ዝደፍር ዋላ ሓደ ሚኒስተር ኣይነበረን። ኣብቶም ዝቕጽሉ ሰሙናት እውን ዮሃን እዚ ስልጣኑ ዝተጠቒሙ ነቶም ኣብ ሕማቕ መነባብሮ ዝነበሩ ህዝቢ ናብ ዝሐሸ ንምውፃእ ብዙሓት ሕግታት የውፅእ። ህዝቢ እቲ ሃገር ብሓደ ግዜ ብጣዕሚ ይፈትዮን ይድግፎን ስለ ዝጀመረ እውን ሓያልን ስልጣን ዘለዎን ሚኒስተርን ይቕየር። ዮሃን ኣብ ስሩሑን ፍቕራዊ ህይወቱን ብጣዕሚ ዕውት ኮይኑ እናቐጸለ እንከሎ ግን ፈጺሙ ዘይተጽበዮ ዜና ይመጽእ። እታ ንግስቲ ካብኡ ከም ዝጠነሰት ትነግሮ። ዮሃን እቲ ሚስጥሮም ንኸይቃላዕን ክልቲኦም ችግር ንኸይኣትዩን ንኽተውሩ ዲሓታ። ንሳ ግን እቲ ህፃን ናይ ክልቲኦም ፍቕሪ ምስክር ስለ ዝኾነ ክውለድ ከም ዘለዎ ትነግሮ። ክልቲኦም ብዝውሳንኦም እዚ ብፍርሓት ተመሊኦም ጋሰጋ እናበሉ እንከለዉ ግን እቲ ንጉስቲ ከም ዝጠነሰት ይሰምዕ። ኣብ ሰዓት እዚ ንጉስ ዴንማርክ ዮሃን እናሓግዞ ብጣዕሚ ጥዑይን ለዋን ሰብ እናተቐየረ እዩ ነይሩ። ንሰበይቱ ጽቡቕ ሰብኣይ ንደቁ ድማ ጥዑይ ኣቦ ንምዃኑ እውን ቃሊኣት እሞ ካብ ስሩሑ ንእሽተይ ዕረፍቲ ንኽረክብ ነቲ ሃገር ዝምልከት ኩሉ ዓይነት ውሳኔታት ዮሃን ንኽውስነሉ ኣሕሊፉ ይህቦ። ሕዚ ዮሃን ናይቲ ንጉስ የማናይ ኢድ ጥራይ ዘይኮነስ ርእሲ እውን እዩ ኮይኑ ዘሎ። እዚ ኣጋጣሚ እዚ ግን ንዮሃን ፈጺሙ ይሐጎሶን። ምክንያቱ እቲ ንጉስ ምስ ሰበይቱ እንድሕር ደኣ ብዙሕ ግዜ ምሕላፍ ጀሚሩ ዮሃን ምስኣ ንኽኸውን ግዜ ክረክብን ማለት እዩ። ምስታ ንግስቲ ዘሕልፎ ዝነበረ ነዋሕቲ ግዜታት ከም ሰበይቱ ንቆፅራ እዩ ገይርዎ። ሕጂ እቲ ንጉስ ናብኣ ክምለስ እንከሎ እውን ሰበይቱ ዝተመንጠለቶ ኮይኑ ይስምዖ። ሓደ ግዜ ኩነታት እቲ ሃገር እናተመያየጡ እንከሎ እውን ተናዲዱ ዝነበረ ዮሃን ዓዊሉ ነቲ ንጉስ ይምልሰሉ። እቲ ንጉስ እዚ ተግባር ዝፈጺሙ ስለ ዘይተጸበዮ ንኽረጋጋዕ ናብቲ መስኮት ገጽ ይኸይድ እሞ ንዓይ ዓዊልካ ክትዛረበኒ ይትኽእልን ኢሉ ንዮሃን የስታውሶ። ዮሃን ፈጢኑ ናውኑ ይምለስ እሞ ብተደጋጋሚ ይቅርታ ብምሕታት እቶም ተደራረብቲ ስራሓት ልዕሊ መጠን ከም ዘጨናንቕዎ ነቲ ንጉስ የረድኦ። እቲ ንጉስ እቲ ኣጋጣሚ ከም ብዙሕ ነገር ስለ ዘይቆፀሮ ይቕረ ይገብረሉ። ዮሃን እውን ድሕሪ ዝተወሰነ ግዜ እታ ንግስቲ ንእሽተይ ልዑል ሒዛቶ ኣብቲ መናፈሻ እናኸደት ይርአ እሞ ድሕሪ ነዊሕ ግዜ ደጊሙ ንኽረኽባ ዕድል ይረክብ። ኣብ ማእኸልቲ መናፈሻ በፂሖም ዝሪኦ ሰብ ከም ዘየለ ርግፀኛ ምስ ኮነ እውን ነታ ዘይተወለደቱ ህፃን ኢዱ ሰዲዱ ይነኽኣ። ግን እዚ ተግባሩ እዚ ብዘይሓሰቦ ሰብ ከም ዝረአ ፈጺሙ ይተጸበየን። ድሕሪ ዝተወሰነ ግዜ እውን እታ ሚስጥራዊት ህፃን ትውለድ። ንጉስ ዴንማርክ ህፃኑ ተወሊዳ ክርኢ እንከሎ ብጣዕሚ ይሕጎስ። ጓሉ ከም ዘይኮነት ስለ ዘይፈልጥ እምበር ኣብ ናይ ንግስና ታሪክ እቲ ዝዓበየ ውርደት እዩ። ኣብ ሰዓት እዚ ግን ናይዛ ህፃን ትኽክለኛ ኣቦ ኣብ ጎኑ እዩ ደው ኢሉ እኒአ። ኣብ መንጎ ካልኦት ከምኡ ዝበሉ ተራ ሰባት ጠጠው ኢሉ ነታ ዝተወለደት ሓዳሽ ጓሉ ይጥምታ። ግን ድማ ቀሪቡ ክሪኣ ኮነ ንኽሓቕፋ ምንም ዕድል ኮነ ስልጣን ኣይነበሮን። እታ
እታ ንግስቲ ከም ዝሕማሎ ብምምኽናይ ንሳ ንኽትዕርፍ ኩሎም ሓዲጎማ ንኽወፁ ትእዝዝ። ግን ዮሃን ዶክተር ስለ ዝነበረ ጓለይ እስክንዓቸ ክበራ ኢላ ብምምኽናይ ጓሉ ንኽሓቁፍ ዕድል ትፈጥረሉ። ኩሉ ሰብ ወፂኡ በይኖም ክተርፉን ከለዉ እውን እዞም ስድራ ንመጀመርያ ግዜ ደስ ኢልዎም ብሓደ ይተሓቋቐፉ። እዚ ሚስጥሮም እዚ ከምዚ ሕጂ እኒአዎ ሚስጥር ኮይኑ ዝቕፅል ይመሲልዎም ነይሩ። ግን ዘይፈለጥዎ ነገር ቅድሚ ዝተወሰነ ዋርሕ ዮሃን ኣብቲ መናፈሻ ንንታ ንግስቲ ክነኽኣ እንከሎ ናይ ኣጀራዲኡ ንዝንጉስ ከም ዝረአየቶምን ገለ ነገር ከም ዘሎ ከም ዝተጠራጠረትን እዩ። ካብቲ ሰዓት ሱ ንድሓር ኣብቲ ቤት መንግስቲ ዝነበራ ስልጣን ተጠቒማ በተን ሰራሕተኛታት እናመርመረት ኩሉ ነገር ምፅራይ ትጅምር። ነታ ናይታ ንግስቲ ናይ ግሊ መስተኣናገዲት እውን ኩሉ ዘለዋ ሚስጥር ንኽትነግራ ብዙሕ ቅርሺ ከፊላታ። እዚ ትገብረሉላ ምኽንያት ነቲ ንጉስ ካብ ስልጣን ንምውዳቕ እዩ። እቲ ጎኑ ኮይኑ ዝከላኸለሉ ዘሎ ጠንካራ ሚኒስተር ዮሃን እንድሕረ ባራቶ ከዓ እቲ ንጉስ ንወይኑ ምንም የከደምግያን። ኣብ ተመሳሳሊ ሰዓት እታ ንግስቲ ውሽማ ከም ዝሓዘት ብምንጋር ነቲ ንጉስ ካብ ስልጣን ኣውሪዳ ነቲ ላዕላ ዝወለደቶ ወዳ ናብ ስልጣን ምድያዊ ዕላምኣ። እታ ንግስቲ እውን ምስቶም ካልኦት ሚኒስትራት ብምትሕግጋዝ ኩሎም ሓሳባታት ተዳልሞ ናብ ተግባር ተኣቲ። መጀመርያ ዮሃንን እታ ንግስትን ናይ ሚስጥር ርክብ ከም ዘለዎም ዘረባ ኣብ ሙሉእ ተዓዲ ይነዝሑ። እቲ ንጉስ በጋጣሚ ዘረባ ዝኽሰምዕ እንከሎ ብጣዕሚ ይናደድ። ብቁጥዕ ናብ ዮሃን ብምኻድ እውን እዚ ዘረባ እዚ ሓቂ ድዩ ኢሉ ይሓቶ። ዮሃን ኩሉ ዝበሃሉ ሓሶት ምዃኑን ነቲ ንጉስ ተኣማናይ ከም ዝኾነን በተደጋጋሚ ቃል ይኣቲ። ሰባት እዚ ሓሶት እዚ ዝፈጥርዎ ኣለዉ ንዓይ ንዓኻ ንምፍላእ እምበር ፈፂሙ ክኸውን ዘይኽእል ነገር እዩ እናበለ ድማ ይረድኦ። እቲ ንጉስ ናይ ዮሃን ዘረባ ድሕሪ ምስምዑ ዋላ ሓንቲ ቃል ኣይተዛረበን። ግልጽ ኢሉ ድማ ካብቲ ክፍሊ ይወፅእ። ካብቲ ግዜ እሱ ብዙሕ ከይፀንሓ ናይቲ ሃገር ዓበይቲ ዝበሃላ ናይ ጋዜጣ ድርጅታት ኣብ መንጎ ንግስትን ናይ ንጉስ ዝበለፀ መማኸርን ፍቕራዊ ርክብ ከም ዝተጀመረ ንምንጋር ምቅድዳም ይጅምራ። ዮሃን እውን ኣብታ ከተማ ተዋሂቦ ዝነበረ ስልጣን ብምጥቃም እቲ ችግርን ዘረባን መን ከም ዝፈጥረሎ ብደንቢ ገይሩ ይከታተል። ልዕሊ ኩሉን ቅድሚ ኩሉን ጠርጢርዋ ዝነበረ እውን ናይቲ ንጉስ ናይ እንጀራ ኣደ እዩ። ዝነበረ ዓቕምን ስልጣንን ተጠቒሙ እውን ምስታ ናይ እንጀራ ኣዲኡ ንንጉስ ኮይኖም ዝጥቁምዎን ዘቸግርዎን ዝነበሩ ሚኒስተራት ካብ ስልጣን ይወግዶም። ግን እቲ ወረ ሕጂ እውን ክቋረፅ ኣይከኣልን። ካብቲ ዝሓለፈ መዓልታት ብዝወሰኸ ሓይሊ ድማ ናብ ኩሉ ገጽ እናተነስሐ እዩ። ዮሃን እታ ሕጂ ዝተወለደት ልዕልትን ዝነበረ ናይ ሚኒስተር ስልጣንን ተጠቒሙ መፈንቅለ መንግስቲ ንምፍጻምን እቲ ቤት መንግስቲ ንምውራስን ከም ዝሓስብሎ ድማ ብኩሉ ገጽ ክውጋዕ ይጅምር። እቲ ወረ ካብ ዘረባ ሓሊፉ ብባምቡላዊ ከተማታት ዝቐርብ ምርኢት እውን ይኸውን። እቲ ንጉስ እውን ኣብ ዓይኒ ህዝቡ ዋጋ ዘይብሉ ምንም ዘይረብሕ ታራ ሰብኣይ ተገይሩ ይረአ። ሓደ መዓልቲ ግን እታ ንግስቲ እቲ ንጉስ ናፍታ ዝተወለደት ህፃና ማንም ሰብን ከይርኦ እናቐረበት ረኽቦ እሞ ብጣዕሚ ትናደድ። ነታ ህፃን ክጎድኣ ዝዳለ ዝነበረ ኮይኑ ስለ ዝተሰምዓ እውን ብጣዕሚ ተናዲዳ ገፁ ፀፊዓ ንኽድሕር ትነግሮ እሞ ብናይ ሰብ ዘረባ ጥራይ ክንዲ ዝኣክል ትጥርጥረኒ ጓልካ ክትቀትል ትሓስብ ኢላ ብተደጋጋሚ ፀሪፋ ተዋርዶ። እቲ ንጉስ ንነዊሕ ግዜ እናተጠራጠረ ድሕሪ ምጽናሕ ከምዚ ዓይነት መልሲ ካብታ ንግስቲ ክርኢ እንከሎ እቲ ዘረባ ሓቂ ምዃኑ ርግፀኛ ይኸውን። እቲ ምሸት ንሱ ተዳልዩ ዝነበረ ዓብዪ ናይ ድራር ምድላው እውን እቲ ንጉስ ካብ ወንበሩ ተሲኡ ኣብ መንጎ ዮሃንን እታ ንግስትን ዝነበረ ርክብ ባዕሉ የቃልዖ። እዛ ዝተወለደት ልዕልቲ ጓለይ ኣይኮነትን ካብ ውሽማ ዝተወለደት እያ ኢሉ ዓዊሉ ድሕሪ ምዝራብ ካብቲ ኣዳራሽ እናጎየ ይወፅእ። ዮሃን እናጎየ ነቲ ንጉስ ይስዕቦ እሞ ኩሉ ዝበልካዮ ነገር ሓቂ ኣይኮነን። እቶም ንዓይ ንዓኻ ንምፍልላይ ትልሚ ገይሮም ዘንቀሳቐሱ ዘለዉ ሚኒስተራት ዘልዕልዎ ወረ ኢሉ ነቲ ንጉስ ከረጋግዑ ይሞክር። ኣብቲ ኣዳራሽ እቲ ንጉስ ተዛረቦ ኩሉ ነገር ሓቂ ዋላ ይኹን ዳኣ እምበር ዮሃን ምንም ከም ዘይገበረ ተረጋጊዑ ይዛረብ። ስለ ዝተጨናነቕካ ኢኻ እዚ ዝመስለካ ኣሎ ቁሩተይ ደቅስ እሞ ደጊምካ ሕስበሉ ኢሉ ክዛረቦ እንከሎ እቲ ንጉስ ብደንቢ ገይሩ ይኣምኖ። ስምዒታዊ ኮይኑ ድማ ኣስቲሙ ይሓቕፎ። ዮሃን እዚ ንጉስ ካብ ሚኒስተሩ ሓሊፉ መምህሩ ኣቡኡን ዓብዪ ሓውን እዩ ነይሩ። ድምፂ እርጋዕ ቢሉ ድማ ኩሉ ዝተፈጠረ ነገር ንርሳዕ እሞ ናፍቲ ቀደም ነገራት ነበርዎ ንመለስ ኢሉ ይሓቶ። ካሮላይን እቲ ንጉስ ብዛዕባ ርክብና ስለ ዝፈለጠ ጓልና ሒዝና ናብ ካልእ ሃገር ነደም ኢላ ትነግሮ። ዮሃን ግን እዚ ሓሳብ እዚ ፈፂሙ ይፈተዮን። እዚ ወግዕ እዚ ናብ ናይ ፅርግያ ምርኢት ከይተረፈ ቀሪብኒ ብውሽጢ ዝኾነ ሰብ ስለ ዝሰርሐሉ ሎ እምበር ብዘረባ ጥራይ ኣይኮነን። ዕላማ ተገይሩኒ እውን ንሶም ዘይኮኑስ እቲ ንጉስ እዩ። ናይቲ ንጉስ ዝበለፀ መማኸሪ ሰብ ከም ምዃነ ይመጠን ድማ ኣብዛ ከባድ ሰዓት እዚኣ ሓዲግዮ ክሃድም ኣይክእልን። ክሳብ መጨረሻ እውን ምስኡ ቃለሲ ኢሉ ይነግራ። ከምቲ ንሱ ዝሓሰቦ ናይቲ ንጉስ ናይ እንጀራ ኣደ ኩሉ ነገር እያ ተዳሉ ዘላ። ንዕኡ ካብ ስልጣን ውሪዳ ነቲ ናይ ባዕላ ትኽክለኛ ወዳ ናብ ስልጣን ንምድያዊው እዚ ኩሉ ፃዕሪ ንነዋሕቲ ዓመታት እናፃዕረ ድሕሪ ምጽናሕ እውን ብዙሓት ሚኒስተራት ኣብ ጎና ንኽስለፉ ገይራ እያ። ሰወይቱ ምስ ሚኒስተራት ውሽማ ከም ዝሓዘት ብምንጋር ነቲ ንጉስ ክተዳኽሞን ካብ ስልጣን ክተውርዶን ከም ትኽእል ድማ ብደንቢ ጌራ ርግፀኛ ትኸውን።
እትምሸት ንሱ ብትወረ ኣመና ተቆጢዖም ዝነብሩ ነበርቲ ተሃገር ናፍቲ ቤት መንግስቲ ዮሃን ንኽቕተል ንኣዘዙ ናብ ውሽጢ ይመጹ። እቶም ጋርድታት እውን ኣብ ክንዲ ጠጠው ምባል ቅርሺ ተኸፊልዎም ስለ ዝነበረ ዕግርግር ንኽፈጥሩ ፈቒዶምሎም ምስኦም ናፍቲ ውሽጢ ቤት መንግስቲ ኣትዩ። እቲ ንጉስ እዚ ዓው ዝበለ ናይ ህዝቡ ዘረባ ክሰምዕ እንከሎ ብጣዕሚ ይድንግጽ። ነቲ ኣፍ ደገ ጽቡዮ ዝነበረ ዝተናደደ ህዝቢ ንኽገጥም እውን ምንም ድፍረት ኣይነበሮን። ኣብ መጨረሻ እውን ንድሕሪት ይምለስ እሞ ናብ ውሽጢ እቲ ቤት መንግስቲ ኣትዩ ይሕባእ። ዮሃን በይኑ ንኹሉ ነገር ንኽዋጻእ ድማ ኣብ ድሕሪት ይገድፎ። ዮሃን ኣብታ ሰዓት ንሳ ንደገ ክወፅእ ከም ዘይኽእል ብደንቢ ገይሩ ይፈልጥ እዩ። ምክንያቱ ኣብ ዝተኸልቀለላ ሰገን እቶም ወታደራትን ተናዲዶም ዝነበሩ ህዝብን ቆራሪፆም ቆትልዎ ይኽእሉ እዮም። እቶም ወታደራት መጺኦም እናጎተቱ ንደገ ክሳብ ዝወስድዎ እውን ኣብ ውሽጢ ተሓዊኡ ይጽበ። እቲ ምሸት ንሱ ነታ ንግስቲ ይረኽባ እሞ ሎማዓንቲ ዝሞተላ መዓልቲ ዋላ ትኹን ዳ እምበር ፈጺመ ይጠዓስን። ምሳኺ ዘሕለፍክዎ ናይ ፍቕሪ ግዜ ኣይኮነን ሞት ካሊእ ይግብኦ ኢሉ ይነግራ። ኣብታ ምሸት ንሳ እቶም ንዮሃን ጸልኦ ዝነበሩ ሚኒስተራትን ካልኦት ሰበስልጣንን ናፍቲ ቤት መንግስቲ ኣትዩ እሞ ነቲ ንጉስ ዮሃንን እታ ንግስትን ንኽቆትሉ ከይዳልዩ ኣለዉ። ቀዲምካዮም ሓደ ነገር ገበር ኢሎም ይእምንዎ እሞ ደንጊጹን ፈሪሑን ዝነበረ ንጉስ ተብተብ እናበለ ዮሃን ንኽእሰር ዝተጻሕፈሉ ደብዳቤ ይፍርም። እቶም ጋርድታት እናተጓዩ ኸይዶም ንዮሃን ከኣስርዎ እንከለዉ ናይ እንጀራ ዲኡ ነቲ ንጉስ ብዙሕን ከይዶም ጎየት ወታደራት ሒዛ ናብ ናይታ ንግስቲ ክፍሊ ተኣቲ። ናይ ንጉስን ንጉሳትን ሽም ስለ ዘባላሸኺ እዚ ተግባር እዚ ብነብስኺ ንኽትእረሙሉን ንኽትሓስቡሉን ናፍቲ ናይ ቀደም ቤት መንግስቲ ተወሲድኪ ንኽትዕፀይ ወሲና ኣለና ኢላ ናፍቲ ማንም ሰብ ዘይፈልጦ ምቾት ዝተመልኦ ዝመስል ቤት ማእሰርቲ ትሰዳ። በቲ ወገን ዮሃን ብዘይ ምንም ዓይነት ፍርዲ ንንግስቲ ለኺፍካ ብዝብል ዓብዪ ክሲ ናይ ሞት ፍርዲ ተፈሪድዎ ናፍቲ ማእኸል ጽርግያ ይውሰድ። ሚኒስተር ኮይኑ ዝጸንሐሉ ሰዓት ነቶም ደኻትም ህዝቢ ዝሕግዙ ብዙሓት ሕግታትን ምዕባለታትን ዋላ የምጽእ ዳ እምበር ናፍቲ ዝቕስተለሉ ቦታ ክውሰድ እንከሎ እቶም ህዝቢ ይጸርፍዎን ይረግምዎን እምበር የመስግንዎ ይነበሩን። ናፍቲ ዝቕተለሉ ቦታ ተወሲዱ ርእሱ ንኽቑረጽ እናተዳልየ እንከሎ ኣብ ሕልንኡ ናይ መጨረሻ ዝርአዮ ዝነበረ ምስልታት ካሊእ ዘይኮነስ ናይታ ልዕልቲ እዩ ነይሩ። ብምስጢር ቻው ዝብላ ዝነበረ እዩ ዝመስል። ብሓቂ ንኽሪኣ ምንም ዕድልን ከይረኸበ እውን ብናይ ሞት ቅፅዓት ንዘለኣለም ካብዚ ዓለም ይፍለ። በቲ ወገን እታ ንግስቲ ዮሃን ከም ዝተቐተለ ክትሰምዕ እንከላ ልባ ይስበር። ድምፃ ላሕሊሑ ምዝራብ ክሳብ ዝሰኣና እውን ሽሙ እናፀውዐት ትበኪ። ዮሃን ድሕሪ ምሟቱ እቲ ንጉስ ምንም ስልጣን ይረኽቦን። ናይቶም ካልኦት ሚኒስተራት ቦምቡላ ኮይኑ ይተርፍ። እታ ትኽክለኛ በዓልቲ ስልጣን እውን እታ ናይ እንጀሮ ዲኡ ትኸውን። እታ ንግስቲ ግን ናይ ዮሃን ህፃን ሒዛ ኣብቲ ዝተዓፀየ ቤት መንግስቲ ተኣሲራ ንዝተወሰኑ ዓመታት ድሕሪ ምጽናሕ ሓደ ግዜ ሓሚማ እሳ እውን ትመውት። እዚ ፊልሚ ሓቂ ኢልካ ንምእማን ዋላ ይኽበድ እምበር ኣብ ሓቀኛ ታሪክ ዝተመርኮሰ እዩ። ብወገነይ ካብዚ ፊልሚ ብዙሕ ቁም ነገር ሒዘን ተዘናጊዐን ስለ ዝኾንኩ ካብ 18 ወይ ክሓልፍ እየ። ንስኹም ከ ካብ 10 ክንደይ ትወው ኮመንት ጻሕፉለይ። ደጊምና ብኻልኦት ፊልምታት ክሳብ ንራኸብ ሰናይ ጻንሒት።